ኢትዮጵያ ነገር ዘዕርፍ ኣይመስልን ዘሎ ማለት እዩ። ድሮ 2026 ጀሚርና ብከምዚ ትርእይዎ ዘለኹም መንገዲ ድማ ኣብ ኢትዮጵያ ተኸፊቱ ማለት እዩ። So ኩሉ ናይ ፖለቲካዊ ነውፅታት ወይ ጌጋታት ናይ ክልተ ሃገራት ገዲፍካ፣ እዚ ተግባራት እዚ ንባዕሉ ብብዝሒ ናብ ኲናት ክእቱ ዝኽእል ዓብዪ ተግባራት እዩ ማለት እዩ። ቀዳማይ ርእሲ፣ እዞም ኣብዚ ትዕዘብዎም ዘለኹም ጀነራላት እዚ ምስሊ ሒዞሞ መፂኦም ዘለዉ ቦታ ራብዓይ ዙር ናይ ተመረቕቲ ናይ መሰረታዊ ውትድርና ዝወሰዱ ኣብ ውሽጢ ኢትዮጵያ ክኸውን ከሎ፣ እቲ ካልኣይ ድማ ናይ ካልኦት ሃገር ቴሪቶሪ ማለት ናይ ኤርትራ ዳርጋ ፍርቂ ቆሪፆም ከም ሓንቲ ናይ ኢትዮጵያ ክፋል ገይሮም ኣብዚ ምምፅኦም ጥራይ እቲ ካልኣይ ጌጋ ማለት እዩ። እዚ ድማ ናይ ጎረባብቲ ሃገራት ማለት ከም ናይ ኤርትራ ዝርከብዎም ጎረባብቲ ሃገራት ካርታታት ምስ ናትካ ጌርካ ፓርት ናይ ኢትዮጵያ ኢልካ ንኣዝዮም ኣሽሓት ዝኾኑ ተመረቕቲ ወተሃደራት ኣምፂኻ ፕሮግራም ምግባር ማለት ኣዝዩ ብዙሕ ዝኾነ ሽግራት ሒዙ ዝመፅእ ሳዕቤናት ዘለዎ ፀገማት እዩ ማለት እዩ። እዚ ነገራት እዚ ንኣዝዩ ብዙሕ ዝኾነ ዓመታት ኣብ ውሽጢ ኢትዮጵያ ተለሚዱ ፀኒሑ እዩ። ኣብዚ ሰዓት እዚ ግን ኣብዚ ዓመት እዚ ኩሉ ኤርትራዊ ብዛዕባ እዚ ተግባራት እዚ ዝሰልቸዎ ስለ ዝመስል ዝኾነ ይኹን ነገር እውን ኣይተዛረቦምን ማለት እዩ። እዞም ሰባት እዚኦም ኣይሰምዑን እዮም፣ እዚ ዓይነት ነገራት ሸለል ኢሎሞም ከይዶም ማለት እዩ። But to the point፣ እዚ ነገራት እዚ ዓቢ ሽግር ሒዙ ዝመፅእ ተግባራት እዩ። ምክንያቱ ናይ ካልኦት ሃገር ካርታ ኣምፂኻ ምስ ናትካ ሓዊስካ ፓርት ናይ ሃገርካ ክትገብራ ኣይትኽእልን ኢኻ ማለት እዩ። ፍፁም ብኢንተርናሽናል ሕጊ እውን ኣዝዩ ብዙሕ ዝኾነ ፀገማት ሒዙ ዝመፅእ ነገራት እዩ ማለት እዩ። ዝጠመየ ዶ ገንዘብ እብሊ፣ ዝጠመየ ዶ እኽሊ ማረፂ። ደቂ ኤረ። ኣብ መዓስከር ኮንካ ዋላ ምርጫ የላን፣ ዝሃቡኻ ኢኻ ትበልዕ። በቃ ድሕር መሬት ኣሪኻ ትበልዕ ኣለኻ ሲ፣ መግቢ እንድሕር ኮይኑስ ዋላ ጥራይ መግቢ ኩን እምበር ትብልካ ኢኻ ትእክል። ጣፍ ኣይትብል፣ ገለ ኣይትብል። በዓል ኣዲኦም ፈልጡ። ኩሉ ሰብ በዓል ኣዲኡ ይፈልጥ። እንድሕር ጠምየ ኢሉ መፂካ እንድሕር ደማርፅ ኮይኑ፣ እዚ ኣብ ዲያስፖራ ዘሎ ህዝቢ ከመይ ገይሩ ነቲ ገንዘብ ኣምፀሎ ዶ ኣይትፈልጡን ኢኹም? እምበር ርኢናኩም እኒና፣ ክዳንኩም ፅሩይ ገለ ጠመኹም ካይትመስሉ፣ ሓቂ ነውፀ እንድሕር ደሊኹም ደኣ። ንሕና ኣብ ገዛ ይኹነልና። ኣብ ገዛ ይኹን። ዋ፣ ነፂ ርኢና ኣብቲ ቪድዮ ክረአኩም ከሎ ጠመኹም ኣይትመስሉ፣ ነፀላኹም ፅቡቅ፣ ገለ መሊኹም ፅቡቅ። ነቲ ምስኪን ህዝቢ ትለኩምዎ። ኣነ ንሕና ሕጂ ምስቶም ሓለፍቲ ዘይኮኑ ምስቲ ምስኪን ህዝቢ ኢና ንደሊ ዘለና። ፅባሕ ንጎ ካብ ተሓታትነት ክነምልጥ ከዓ እቲ ገንዘብ ከዓኒ ኩሉ ሒዝናዮ ኣለና። እቲ 4 ሚልዮን ከይድዎም፣ ብ4 ሚልዮን ከዓኒ እስከ ፀሓፉ፣ ብ4 ሚልዮን፣ ብ4 ሚልዮን ሲ 300 ኩንታል ስርናይ ገዚእና ኢሎም። ስርናይ ኢሎም። ደሓር መሊሶም ኣቦና ጣፍ ብል በቲ ሪከርድ በቲ ውሽጢ። ንመን ኢና ክንኣምን ንሕና? ገለ ስርናይ 300 ኩንታል ስርናይ ገዚእና ትብል። ኣብታ ሪከርድ ኣስማዓናኩም ምስ ሕያዋይ ግብሪ ሳምራዊ ክዛረብ ከሎ እባ ከዓ ጣፍ ገዚእና ብሉ። መን እዩ እቲ ሓቀኛ ሕጂ? ፅባሕ ንጎ እንታይ ገድሽና? በዚ እዚ ህዝቢ ብዙሕ ሓደገኛ እኳ እዩ። ንምንታይ እንታይ ገድሽና? ዘይበላዕናዮ ገንዘብ ንበልዕ ንሕና። ኩሉ ኩነታቱ ምስ ረኣናዮ ከዓ ኣስሚዐኩም ከዓ ጠጠው ኣቢልናዮ ሒዝናዮ ኣለና። ህዝቢ ምስ ወሰንከ ከዓኒ ክንህቦም ኢና ኢልናኩም። ኣይበላዕናዮ ሰተናዮ። ኣይበልዐ ሰተ ጎንደር ከይዱ ሞተ። ብደይ ንሱ ከማን። ስለዚ እታ ትርእይዋ ዘለኹም ጓል ኣስተውዕሉላ፣ ሕጂ እውን ክተስተውዕሉላ እያ ትደሊ። መን ኣሎ ድሕሪኣ? እንታይ እያ ተሳሲ ዘላ? ንምንታይ እያ ሆሆ ትብል ዘላ? ኣስተውዕል ሕጂ እውን። ቀጽል። ሕጂ ቆላሕታኹም ናብቶም ናይ ሊብያ ተትገብሩ ደስ ምበለና ኣነ። ኣብ ኩሉ መዓት እዮም ዘለዉ። ሓወላ ይብሎም፣ ገለ ይብሎም። ኣበይ ማለት እዩ? ኣብ ኡጋንዳ ኣለዉ፣ ኣብ ኢትዮጵያ ኣለዉ፣ ሊብያ ኣለዉ። ኣብ ኡጋንዳ ዘለዉ ሕሹ ካብቶም ኣብ ሊብያ ዘለዉ። ኣብ ኡጋንዳ ክስታይ ከማን በልዑ። ኣቮካዶ እኳ በልዑ። ኣብ ሊብያ ግን እንታይ በልዑ? ኣብ ሕሰም። ንመን ተቐድሙ ከዓ ትፈልጉ ደሊኹም? ኡይ ኢሉ ዝረድእ ዘይብሉ፣ ዘድሕኖ ዘይብሉ፣ ካብ ኡጋንዳ፣ ኣብ ኡጋንዳ ዘሎ፣ ልክዕ ከም ዝባሻውል ኣብ ሓደ እዮም ዝነብሩ። ኣነባብርኦም ኩሉ ንፈልጦ ኢና። ጠምዮም ኣይሓድሩን እዮም። ኣብ ሊብያ ዘለዉ ግን ብእልፊ ሊብያውያን እንዳተቐተሉ፣ እንዳተቐጥቀጡ፣ ሓንጎሎም ተማዛበሉ፣ ክንደይ ኣደ ቆልዑ፣ ክንደይ ኣሕዋትና እዮም ኣብ ሊብያ ዘለዉ። ስለዚ ካብ ናይ ኡጋንዳ ዝስእልካ ትብልካ ናይ ሊብያ ኢኻ ክትቐድም ዘለካ። ኡጋንዳ ዝውሕጥ ባሕሪ የብሎም፣ ዝቕጥቅጥ ሰብ የብሎም። ኣንቁቲ። ውይ፣ ኣነ ጀምዒት እዚኣ ግድን ክትርእይዋ ኣለኩም። መን እያ? መን እያ? ጓል ወድኒ ፍሉጥ እዩ። ፍሉጥ እዩ። ኣይትሰንብዲ፣ ኣይትሰንብዲ። መን እያ ንገርኒ፣ መን እያ? ፍሉጥ እዩ። ኣፍቃሪአን ገዲፈን ካልእ። እወ። ኣርእይኒ ጥራይ። ዋይ፣ እዞም ጉዳመኛታት። መን እየን? ጫፍ፣ በቃ፣ እታ ጫፍ ጥራይ ኣትሕዝኒ። ጫፍ ኣትሕዝኒ። እቲ ካልእ ባዕለይ ከጻርዮ እየ። ኣርእይኒ ጥራይ። ናብታ ላፕቶፕ ግበርያ። ናብ ላፕቶፕ ግበርያ። በቃ፣ ኣርእይኒ። ኣርእይኒ። ኣርእይኒ፣ ባዕለይ ክብሎ እየ ካልእ። ኣርእይኒ። እወ። እወ። መን እያ? ወረኛታት ዋ። ኣቲ፣ ኣቲ፣ ምህረፍ። ከምዚ ኢልኪ ተሰንበድክስ ኣነ ኸዓ ገለ ዶ ውሽማ ሒዘን ዘይፈለጥናየን በዓል መን ኢለ። ዋ። እንታይ ደኣ ማዕረ ከምዚ ደኣ? እንታይ እዚ ህዝቢ እንታይ ኮይኑ? ዋ። እንታይ ኮይኑ እዚ ህዝቢ ኣርሲኑ ዝገድፈካ? እንቱም ሰባት እንታይ ኢና ሕማቅ ግዜ በጺሕና? ኣነ ኸዓ ገለ ዶ ብኤርትራ ገለ ነገር ዘይሰምዕናዮ። እወ፣ ሓድሽ ክህሉ ኢልና ኢና። ደሓን ደቅሱ በሉ፣ ደቅሱ ክቡራት ተዓዘብቲ የለን። ነጸላ ሒዘ እየ ዘለኹ፣ ሓድሽ ነገር ክሕሉ ኮፍ ኢለ እየ ዝሓድር ኣነ። ኣነ ኮፍ ኢለ ክሓድር እስኹም ደቅሱ። ርሑስ በዓል ልደት ከኣ የሳእነና። የቐንየለይ። ብጣዕሚ ዘሕዝን ደቂ እያ። ማዕረ ክንደይ ኢና ከም ህዝቢ ወዲቕና፣ ማዕረ ክንደይ እዩ ነዚ ሰብ ገንዘብ ከምዚ ገይርዎ ዘሎ። በቃ ዕርቃና፣ ዕርቃና ጥራሕ ነብሳ ኩሉ በቃ ኮስትመ የብላ፣ ገለ የብላ፣ ጥራሕ ነብሳ ገይሮም ከምዚ ገይሮም ኣሲሮማ። እዚ ኢዳ ኣሲሮም ንቕድሚት ከምዚ ገይሮማ ጥራሕ ነብሳ ቪድዮ እንዳመልኣ ኣብ ጥዑይ ከማን፣ ኣብ ጥዑይ መሬት ከማን ከይድቅስ ኩርኳሕ መዓት ደንጎላ ዘለዎ ኣብ ገዛ ዕፅኦ ዓፅዮም ገንዘብ ክፈለ ገለ ኢሎም ከምዚኣ ገይሮም እሳቕይዋ ኣለዉ። መን እያ እሞ እንታይ ፋልጣ ነትኣ? ኣብ ኣዲስ ኣበባ እያ እዚኣ፣ ኣብ ዳባት ኣይኮነትን። ሕጂ በቃ እቲኣ ነዚ ደምፅኣቶ ጌሻ እንድያ ደላ ምስ ካልኣያ ወዲ ነቶም ከምዚኣ ዝገበርዋ ነዚኣ ቆልዓ ንእሽተይ እኳ ቆልዓ እያ ከዓ ነዞም ከምዚኣ ዝገበርዋ ስእሎምን ዶኩመንቶምን ክህቡና እዮም። ትግርኛ እንዲ ዝዛረብ ዘሎ ከመይ ገይሮም ሓራይ ክኸውን ዳ? ትግርኛ እዚ ኤርትራዊ ድያ እንድዒ? ትግርኛ፣ እዚ ትግርኛ ግን ስምዕዎ ናይ መን ጥዕም? ህዋ፣ ናይ መን ጥዕም ትግርኛ? ኣቶም ኣሕዋተይ በጃኹም። ኣንታ ኣቦይ የላ። ኣቶ ምስጋና ሓፍተይ በጃኺ ክፈልለይ። እዚ ትግርኛ ኣይኮነን? እንድዒ መቸም ኣምላኽ ሰላም ኣውርደልና። ኣታ ኣምላኽ ኣቦይ፣ ከምዚ ዓይነት ክገብሩ ከለዉ እሞ ንጓል ኣንስተይቲ ዝወለደትኩም ጓል ኣንስተይቲ ከምኣ ትገብራ ዘሎስ ወዲ ድምፁ ስማዕ እዩ። እሞ ንዓኻ ዝወለደት ጓል ኣንስተይቲ ብማህፀን ጓል ኣንስተይቲ ወፂኻ ከምዚኣ ጌርካ ዕርቃና ኣውፂኻ ነዛ ቆልዓ እዚኣ ከምዚኣ ጌርካያ ዘለኻ መቸም ኣይተፈለጥኩን ኢልካ እንድሕር ኮይንካ ጉዳይካ ኣብ ኢድ ሞኒካ እዩ በፂሑ ኣሎ። ከመይ ጌርና ኣብዛ ህዝቢ ነቃልዓካ፣ ከመይ ጌርና ብሕጊ ንኸሰካ ክትርኢ ኢኻ እታ ወዛ ርግምቲ።